ሰላም ክብራት ተኸታተልቲ ናብ ZAA ዲቶፕ ከመይ ቀኒኹም ደህና ዲኹም? ኣነ እኳ መስገን ደሓን እየ። ከምቲ ኣነ ሰላም ኣለዎ ሰላም ክትኮኑ ከዓ በዓልቲ ምሉእ ተስፋ እየ። ክብራት ተኸታተልተይ ሓደሽቲ ዝኾንኩም ላይክ፣ ሸር፣ ሰብስክራይብ ነገርኩም ናብዛ ዩቱብ ቻነል ተቐላቐሉ። ንዝፀናሕኩም ከዓ ነዛ ቪድዮ ብላይክ ጀምርዋ ደቂ ዓበይተዋይ እማዓንቲ ከዓ ሒዘልኩም ዝመፀኹ ሕፅር ዝበለት እዛ እንታይ እያ ሕርሻ መጠረሻ ምሳይ ህፀንሑ ከዓ ብኽብሪ ሓተኩም ክብራት ተኸታተልተይ ናዛ ተኽብለኩም ሰናይ ፃንሒት። ሓደ እዋን ኣብ ሓንቲ ዓዲ ሓንቲ ሰበይቲ ሰለስተ ኣረግቶት ኣብ ኣፍ ደገ ገዝኣ ኮፍ ኢሎም ረአየት። እታ ሰበይቲ ናብ ደገ ወፂኣ ኣይፈልጠኩምን እየ ግን ኣብዚ ነዊሕ ኮፍ ኢልኩም ጠሚኹም ክትኮኑ ትኽእሉ ኢኹም በጀኹም ገዛ ኣቲኹም ገለ ብልዑ በለቶም። ሓደ ካብኣቶም ከምዚ ኢሉ ሓተተ፣ ሰብኣይኪ ኣብ ገዛ ኣሎ ዶ? ንሳ ድማ ኣይፋሉን ኢላ መለሰትሉ። ድሕሪኡ ክንኣቱ ኣይንኽእልን ኢና በሉ እቶም ሰብኦት። እታ ሰበይቲ ናብ ውሽጢ ኣተወት። ምሸት በዓል ቤታ ምስ መፀ ብዛዕባ እቶም ኣብ ደገ ኮፍ ኢሎም ዝነበሩ ሰባት ኩሉ እቲ ዘጋጠመ ነገረቶ። በዓል ቤታ ድማ ከይዳ ነቶም ሰብኦት ኣትዮም ገለ ምግቢ ክበልዑ ክትናገሮም ከም ዘለዋ ነገራ። ወፂኣ ድማ ሰብኣየ ኣብዚ ገዛ ኣሎ ንኩልኩም ይዕድመኩም ኣሎ በጃኹም ናብ ውሽጢ ኣቲኹም ምሳና ምግቢ ብልዑ። ንሳቶም ድማ ሓቢርና ናብ ውሽጢ ገዛ ኣይንኣቱን ኢና። ስለምንታይ ምስ ሓተተት ሓደ ካብኣቶም ኣረግቶት ከምዚ ኢሉ ገለፀ። ናብ ሓደ ካብ ኣዕርኽቱ እናመልከተ እዚ ሃፍቲ ይበሃል። ናብ ቤትኪ እንተኣትዩ ቤትኪ ወትሩ ብሃፍቲ ክትመልእ እያ። ሽዑ ናብ ካሊእ ኣረጊት ሰብኣይ እናመልከተ እዚ እውን ዓወት እዩ። ናብ ቤትኪ እንተኣትዩ ኣብ ዝጀመርክዮ ዝኾነ ይኹን ፃዕሪ ወትሩ ዕውትቲ ክትኮኒ ኢኺ በላ። እዚ እውን ፍቕሪ ይበሃል። ምሳኺ ናብ ቤትኪ እንተኣትዩ ገዛኺ ወትሩ ብፍቕሪ ክትመልእ እያ። ድሕሪኡ ምስ በዓል ቤታ ክትዘራረብ ናብ ገዝኣ ተመለሰት። ኣየናይ ካብኣቶም ናብ ገዛና ክንዕድም ኢላ ድማ ተወከሰቶ። በዓል ቤታ ብዛዕባ እዚ ምስ ሰምዐ ኣዝዩ ተሓጎሶ እሞ ከምዚ በላ፣ ሃፍቲ ንዓድም መፂኡ ናቤትና ብሃፍቲ ይምላእ በላ። በዓልቲ ቤቱ በዚ ኣይተስማዕምዐትን። ንምንታይ ንዓወት ዘይንዕድሞ በለቶ። ጓሎም ነዚ ትሰምዕ ነበረት። ናብኦም መፂኣ ድማ ሓሳባ ኣቕረበትሎም። ኣብ ገዛና ንፍቕሪ እንተዓዲምናዮ ዶ ኣይምሕሸናን? ሽዑ ቤትና ንዘለኣለም ብፍቕሪ ክትመልእ በለቶም። ሰብኣይ ንሰበይትን ድማ ተስማዕምዑ። እታ ሰበይቲ ተመሊሳ ወፂኣ ከምዚ በለቶም፣ ካባኻትኩም ኣየና እዩ ፍቕሪ? ፍቕሪ ተንስኡ ናብቲ ገዛ ገፁ ክኸይድ ጀመረ። ልክዕ ሽዑ እቶም ካልኦት ክልተ እውን ተንሲኦም ክስዕብዎ ጀመሩ። እታ ሰበይቲ ኩልኹም ክትኣትዉ ኣይትኽእሉን ኢኹም ንፍቕሪ ጥራይ እየ ዓዲመዮ ስለምንታይ ኩልኹም ተኣትዉ ኣለኹም? እቶም ኣረግቶት ድማ ከምዚ ኢሎም መለሱ፣ ሃብቲ ወይ ዓወት እንተ ትዕድሚ እቶም ካልኦት ክልተ ኣብ ደገ መፀንሑ ነይሮም። ንፍቕሪ ስለ ዝዓደምኪ ግን ኣብ ዝኸዶ ቦታ ምስኡ ኢና ንኸይድ በልዋ። ካብዚ ንመሃረተልዩ ፍቕሪ እዩ ትለቐድም ካብ ገንዘብ ወይ ከዓ ዓወት ዝኾነ ነገር ክትዕወት ኮንካ ገንዘብ የድልየካ እዩ ግዴታ፣ ግን ከዓ ፍቕሪ
ብዘይ ፍቕሪ ማንኛውም ነገር ትርጉም ክህሉ ኣይክእል እዩ። ካብዛ ዛንታ ዝተምሃርናዮ ከዓ ቀዳማይ ነገር ፍቕሪ ክህሉ እኒአዎ። ተዓወት ይኹን ሃብቲ ከዓ ሰሪሕካ እንልወጥ ነገር እዩ። ኣብ ሂወትና ክህሉ ዘለዎ ግን ፍቕሪ እዩ። ምስ ደቂ ሰባት ክተኣሳስረና ዝኽእል ከዓ ሓንቲ ፍቕሪ እያ። ዋላ እኳ ብቋንቋ ከይትረዳዳእ ትኽእል ኢኻ ብፍቕሪ ግን ንተኣሳሰር ኢና። እግዚኣብሔር ኣምላክ ከዓ ንመላእ ፍጡር ፍቕሪ ስኒት ይዓድለና እና ኣብዚ ጌጋ እንተሃልዩ ከዓ ካብ ጌጋ ይኣርሙኒ ኢኹም። እዛ ዛንታ ከዓ ኣማሃሪት ኮይና ክትረኽብዋ ተስፋ ይገብር። ክቡራት ተኸታተልተይ ኣነ ፅርኢትኹም ኣብ ኮሜንት ክደፍልሉ ኢኹም ከስተኻኽሉ ዝግበአኒ ነገራት እንተሃልዩ ክንግዜ ልምለኩም እየ ደቂ ዓበይትዋይ። ክሳብ መጨረሻ ዝተኸታተልኩምኒ ብጣዕሚ ብልቢ የኽብረለይ ደቂ ዓበይትዋይ። ሰናይ ንዓኻቶም ሸዋት